ግፋ ዝምልከት ዘልዓልካዮ ነገር ኣሎ። እዚ ናይ ግፋ ዝበሃል ቅድሚ ተወሰነ ግዜ ጀሚሩ ብዝተፈላለዩ ናይ ውሽጢ ዓድን ናይ ደገን ሚድያታትን ዝተፈላለዩ ኣካላትን ዝጋዋሕ ዘሎ ጉዳይ ፈፂሙ ምስ ናይ ትግራይ ኩነታት ዝኸይድ ኣይኮነን። ህወሓት ናይ 50 ዓመት ታሪክ ዘለዎ ውድብ እዩ። ኣብ ዕላምኡ ኣሚኑ ህዝቢ የሰልፍ። መስመር እዩ ሓይልና እዩ ዝብል ህወሓት። መስመር እዩ ሓይልና እንታይ ማለት እዩ? እቲ ህዝቢ ነቲ መስመር ኣሚኑ ኣብ ጎኒ ህወሓት ስለ ዝስለፍ እዩ። መላእ ህዝቢ ትግራይ ውድበይ ኣይትንክኡለይ ዝብል ኣብ ናይ ህወሓት ዕላማ ብጣዕሚ ፅኑዕ እምነት ስለ ዘለዎ እዩ። ኣሚኑ ስለ ዝቃለስ እዩ። በማእተ ሸሓት ኣባላት ህወሓት ኣለውና። ኣባላት ኮይኖም ዝሰርሑ ናይ ህወሓት ዕላማ ስለ ዝኣምኑሉ እዩ። ስለዚ እዚ ግፋ ዝበሃል ነገር ኮነ ተባሂሉ እቲ ኣብ ትግራይ ዝካየድ ዘሎ ቃልሲ ዘይመልክዑ ብምሓዝ ፀለሎ ብምልካይ ካሊእ ራዕድን ሽበራን ኣብ ትግራይ ንምፍጣር ዝተገበረ ወፍሪ ናይ ፀላእቲ እዩ። ወፍሪ ናይ ፀላእቲ እዩ። ትኽክል ኣይኮነን። ህወሓት ቀደም ገፊፎ ይፈልጥ፣ ሎም ኣይገፍፍን። የእሚኑ እዩ ዘጋድል። ከም ህወሓት ኣእሚኑ የጋድል። ኣብ መኸተ እዋን ርኢና ኢና። ዝኩሉ መንእሰይ ዝተሰለፈ ብእምነት እዩ። ኣብ ልዕሊ ህልውና ህዝቢ ትግራይ ዝመፀ ሓደጋ ኢሉ ስለ ዝኣመነ ክጋደል እየ ኢሉ ተሰሊፉ። ማእተ ሸሓት ማለት እዩ። ከባቢ ርብዒ ሚልዮን ሰራዊት እዩ ነይሩና ንእሽተይ ትግራይ። እንደዚ ዝኣክል ሓይሊ ምሓዝ ማለት ዓበይቲ ዓድታት እውን ዘየሰልፍኦ ወታደር እዩ። ናይ ትግራይ ሰራዊት፣ ናይ ትግራይ ተጋዳላይ ግን ተጋዳላይ እዩ እምበር ተቆፃሪ ስለ ዘይኮነ፣ በቃ ዝረኸባ ቆሎስ ትኹን ጥጥቆ፣ ቁራስ እንጀራስ ትኹን ካሊእ ናይ ህዝቢ ተበሊዑ ንዕላማ ኢሉ ዝቃለስ፣ ህዝቢ ዘዋፅአሉ ክዳን ተኸዲኑ፣ ጫማ ተረጊፁ ዝጋደል ስለ ዝነበረ፣ ንክንድዚ ዝኣክል ሓይሊ ንምሽካም ክኢሉ ትግራይ ማለት እዩ። ንምንታይ? ናይ ዕላማ ፅንዓት ስለ ዘሎ፣ ብዕላማ ዝተሰለፈ ሓይሊ ስለ ዘለና። ሕዚ እውን ህዝቢ ትግራይ ኣብ ሓደጋ ኣሎ። ተሃንዲዱ ክወረና ይደሊ ኣሎ፣ ፀላኢ ይመፅእ ኣሎ። ነቲ ዘይመልኦ ንህዝቢ ትግራይ መሊእኻ ናይ ምጥፋእ እኩይ ተግባሩ ክምልእ ፀላኢ ይመፅእ ኣሎ። ኣብ ከምዚ ዝመሰለ ግዜ እንታይ እቲ ክበሃል ዝግብኦ? ህዝቢ ትግራይ ኣብ ልዕሌኻ እንደገና ከፅነተካ ፀላኢ ይመፅእ ኣሎ፣ ተዳሎ። ሓድነትካ ጠንክር፣ ክመፀካ ንዝኽእል ወራር መክት፣ ህልውናኻ ባዕልኻ ኣረጋግፅ። እቲ ምልዓል ክኾን ዝግብኦ ንሱ እዩ። ከምዚ ዝመሰለ ሰፊሕ ዝኾነ ናይ ፀላኢ ናይ ውግእ ናይ ኲናት እንደገና ናይ ምክያድ ድልየት እሞ ሙሉእ ዓቕሙ ኣሰሊፉ ምምፃእ ምስ ጀመረ ትግራይ ክትዳሎ ኣለዋ። ክትዳሎ ኣለዋ። ስለዚ ክመፀና ንዝኽእል ወራር ክንምክት ክንዳሎ ኣለና ዝብል ምይጥ ምስ ጀመርና ንሕና ግፋ ጀሚሮም ኢሎም ኣንፃርና ወፊሮም ማለት እዩ። ኣንፃርና ዘሚቶም። ካብኡ ነዚ ንምንታይ ከምኡ ይበሃል ኣሎ? ዕላምኡ እንታይ እዩ? እቶም ከምኡ ዝብሉ ዘለዉ፣ እቶም ዋና ፍልፍል፣ እቶም ግፋ ይካየድ ኣሎ ዝብሉ ኣካላት መን እዮም ኢሉ ነቶም ከምኡ ዝመሰለ ናይ ሓሶት ፀለመ ወፍሪ ዘካይዱ ዘለዉ ሪኡ፣ ንምንታይ ከምኡ ይብሉ ኣለዉ ኢሉ ብንቕሓት ተረዲኡ፣ ኣብ ክንዲ እቲ ካሊእ ወገን ዝምክት፣ ወይለይ ግፋ ግዲ እኒሀ እዩ፣ ወይለይ ግፋ ግዲ እኒሀ እዩ። ከምኡ ኣይኮናን ክንብል ዝግባኣና። ህዝቢ ትግራይ ክምክት ኣለዎ ንህልውንኡ። ባርነት ኣይመርፅን ህዝቢ ትግራይ። ቅድሚ ሕዚ ኣይመረፀን፣ ሕዚ እውን ኣይመርፅን። ነፃነት እዩ ዝደሊ፣ መሰል እዩ ዝደሊ ህዝቢ ትግራይ። ኣብ ትሕቲ ዝኾነ ይኹን መግዛእቲ ክኣቱ ኣይደልን ህዝቢ ትግራይ። ክወረካ እየ ንዝብሎ ይምክት። ቅድሚ ሕዚ መኪቱ እዩ፣ ሕዚ እውን ክምክት እዩ። ክምክት ማለት እንታይ ማለት እዩ? በዝመፅዎ መንገዲ ክምክቶም እዩ። ብሓይሊ ተመፂኦምና ብሓይሊ ክንምክቶም ኢና። ነዚ ዘድሊ ሓይሊ የድልየካ ማለት እዩ። ነዚ ክዳሎ ኣለዎ ህዝቢ ትግራይ። ከምዚ ዝመሰለ ስራሕ ግፋ ይበሃል። ቅድሚ ሕዚ እውን ከምቲ ዝበልካዮ ንባህሪ ናይ ህወሓት ንታሪኹ ኣይገልፅን። እቲ ትኽክል ኣይኮነን ማለት እዩ። ጸረ ዴሞክራሲያዊ ዝኾኑ ገለ ዝንባለታት ዶ ይህልዉ ይኾኑ? ግፋ ኣይኮነን። ግን ፕሬዠር ምፍጣር፣ እንተኾንካ ዘይትጋደል፣ ከምዚ መሓዙትካ ምሳኻ ዘለዉ ከምዚ ኢሎም ይጋደሉ ኣለዉ ኢልካ ዝተፈላለየ ስራሕቲ ክካየድ ይኽእል እዩ። ከምዚኦም ዝበሉ እውን ኣብ ምእማን እዮም ክምስረቱ ዘለዎም እምበር ኣብ ምግዳድ ክምስረቱ የብሎምን። ኣብ ምግዳድ ክምስረቱ የብሎምን ዝብል ጽኑዕ እምነት እዩ ዘለና። ከምኦም ዝበሉ ተርእዮታት እንትረኣዩ እንተለዉ እውን ክስተኻኸሉ ክእረሙ እዩ ዝግበር። ስለዚ ብዙሕ እዩ ተንበድቢዱ ብዛዕባ እዚ ነገር እዚ። ብዙሕ ድራማ ተሰሪሕሉ እዩ። እንታይ ኣለዎ እዚ እኮ ከምዚ ተገፊፈ ነይረ ኢልካ ኢንተርቪው ሃበና ኢልካ እኮ ተገፊፈ ነይረ ኢሉ ኢንተርቪው ክህብ ይኽእል እዩ። እንታይ ጸገም ኣለዎ? መሳርሒ ክኸውን ይኽእል እዩ። ክንደይ ነገር እንዲና ንርኢ ዘለና ሎሚ። ክንደይ ነገር እኮ እዩ ዘሎ። ክንደይ ነገር እዩ ዘሎ። እቲ ዝተፈጠረ ድሕሪ እቲ ኲናት ተፈጢሩ ዘሎ ምርብባሽ ገና ስኽን ኢልካ ናብ ንቡርና ንምምላስ ዕድል ኣይረኸብናን ስለ ዘለና ክግበር ይከኣል እዩ ኣብ ትግራይ ኢልካ ክትሓስቦ ዘይትኽእል ነገር ብዙሓት ይግበሩ ንርኢ ኣለና። ስለዚ ተጋሩ ኮይኖም ኣብ ክንዲ ህዝቢ ትግራይ ክሰጣጠም፣ ክመጾ ንዝኽእል ሓደጋ ክምክት፣ ሓድነቱ ከጠናኽር፣ ኣይንብርከኽን ክብል፣ ኣይንብርከኽን ክብል እንተኾይኑ ኸዓ ያው ክጋደል ዘለዎ እውን ይጋደል ማለት እዩ። ክጋደል ዝግብኦ ንምንታይ? ምእንቲ ህልውንኡ ኢሉ፣ ምእንቲ ህልውንኡ ኢሉ። ከምዚ ኢሉ ክንዲ ዘተባብዕ ግን ናይዚ ተጻራሪ ዝኾነ ነገራት ንርኢ ኣለና ማለት እዩ። ተጋደልቲ ዝነበሩ ብዙሓት ማለት ተጋደልቲ ዝነበሩ ብዙሓት ዝተመለሱ ኣለዉ። ከብሉ እንተለዉ እውን ስራሕና እንዳሰራሕና ክንጸንሕ፣ ዝኾነ ሽግር ተጋጢሙ ኮይኑ ግን ናብ ኣሃዱና ኢና ዓይነት እንዳበሉ ዝመጹ እዮም ብዙሓት። ገሊኦም ብኽብሪ ዝተመለሱ እዮም፣ ገሊኦም ባዕሎም ግዜ ነዊሕዎም፣ ኣይ ስርሖም ሰሪሖም፣ ኣይ ናይ መኸተ ዋኒኖም ወጊኖም፣ ነዊሕ ግዜ ስቕ ኢሉ ብሰንፈላል ብምጽናሕና ምኽንያት ዋእ ስድራ ኣለውዎም፣ ክጥውርዎም ዝደልዩ ወለዲ ይህልውዎም፣ ደቆም ይህልውዎም፣ ናብራ ይህልዎም። ስለዚ ከድና ሰሪሕና ስድራናን ካሊእን እናጠወርና ክንጸንሕ ኢሎም ዝመጹ ብዙሓት እዮም። ስለዚ ኩነታት ኣብ ዘጋጥመሉ ግዜ ከምዚኦም ዝመሰሉ ናብ ኣሃዱኦም ክምለሱ ክጋደሉ ንቡር እዩ። ምንም ሓጢኣት ዘለዎ ነገር ኣይኮነን ማለት እዩ። ስለዚ እዚ ትኽክል ኣይኮነን። ካሊእ ኣብዚ ክገልጾ ዝደሊ ነገር እንታይ እዩ? ኣብ ዝተፈላለዩ ዓድታት ልዕሊ ዓቕመን ዝኾነ ዝተፈላለየ ሸግር ኣብ ዘጋጥመሉ ግዜ ዜገአን ተሰለፍ ምዋል ኣካል ናይ ህልውነአን ምርግጋጽ ጌርካ እዩ ዝውሰድ። ኣባና ኣብቲ ደረጃ ንሱ እኳ ገና ኣይበጻሕናን። ዝስለፍ መንእሰይ፣ ክጋደል ዝደሊ መንእሰይ እውን ብናይ ባዕሉ ድልየትን ክስታይን ቅድሚ ሕዚ እውን ነይሩ እዩ፣ ሕዚ እውን ይቕጽል ኣሎ። ከምዚ ምግባር ግን እንታይ እዩ ንቡር ዘይኮነ ነገር ኮይኑ ዝቐርብ ዘሎ ኣባና ማለት እዩ። በቃ እቲ ዕላማስ ካሊእ ስለ ዝኾነ እዩ። ዝተፈላለያ ዓድታት እኮ ብሄራዊ ኣገልግሎት ዝብል ይእውጃ እየን። ኩሉ ንዕድሚኡ ዝኣኸለ ዓዱ ይከላኸል ኢለን በቲ መንገዲ ንሱ ህልውነአን ንምሕላው ዳርጋ ዕድሚኡ ዝበፅሐ ብምሉኡ እናሰልጠና ብሄራዊ ኣገልግሎት ክህብ እናገበራ ዝኸዳ ዓድታት ኣለዋ። የዋፅአና እዩ እንተኢለን ከምኡ ይገብራ ማለት እዩ። ገለገሊአን ኲናት ምስ ኣጋጠመን ካብዚ ዕድመ እዚ ክሳዕ ዕድመ እዚ ዝኾነ ከይወፅእ ኢለን ብሕጊ ዝኸልከላ ዓድታት ኣለዋ፣ ዝፍለጣ ማለት እዩ። ይፈልጥወን እዮም እቶም ከምኡ ኢሎም ዝዛረቡ ሰባት ኣለዋ። ንህልውናና የድሊ እዩ ስለ ዝበልዎ እዩ። ኣብ ትግራይ ግፋ እንተዝህሉ ነይሩ ክንደይ ኣውቶቡስ እየን መዓልቲ ንመዓልቲ መናእሰይ ሒዘን ዝኸዳ እናተባሃለ ዝፀሓፍ። ተገሊኡ ይጋነን እዩ ምግናን፣ ግን ሓቅነት ዘለዎ ነገር እውን ኣሎ። ክንገፍፍ ተደሊና ኣውቶቡስ እኮ ተሳፊሩ ይኸይድ ኣሎ መንእሰይ። ንምንታይ ይኸይድ ኣሎ? ተዘይደልዩ ኮይኑ ምንም ክትገብሮ ኣይትኽእልን። ኣሚኑ እዩ ክጋደል ዘለዎ።